ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ሓጋዝ ምሩጽ ኣዝርእቲ ንምብዛሕ ምርምራት ይካየድ ከም ዘሎ ተገሊጹ። ኣብ ሽዕብ ሓዳሽ ቤት ትምህርቲ ተሃኒጻ። መስመር መጓዓዝያ ክለውሊዕ ዓዲ ብላይ ብህዝባዊ ወፈራ ተጸጊኑ። ነፈርቲ ውግእ እስራኤል ዕላማታት ምንቅስቓስ ሓማስ ኣብ ወሽመጥ ቃዛ ደብዲበን። ጉጅለ ጣሊባን ብዘካየዶ መጥቃዕቲ 34 ኣባላት ሰራዊት ኣፍጋኒስታን ቀቲሎም። ዜና ብዝርዝር። ኣብ ንኡስ ዞባ ሓጋዝ እቶትን እቶታውነትን ሕርሻ ክብ ንምባል ሰብ ሞያ ሕርሻ ምሩጽ ኣዝርእቲ ናይ ምብዛሕ ምርምራት የካይዱ ኣለዉ። ዛጊት በቲ ዝተኻየደ ምርምራት ጽቡቕ ውጽኢት ዝተረኽቦ ኣዝርእቲ ኣብ ባይታ ንኽፍተን ንሓረስቶት ክዕደል ምዃኑ ተፈሊጡ ኣሎ። ሓላፊ ሕርሻዊ ምርምር ሓጋዝ ኣቶ ሓላፊ ሕርሻዊ ምርምር ሓጋዝ ኣቶ ሳልሕዲን እስማዒል ንኤሪና ኣብ ዝሃቦ ሓበሬታ፣ እቲ ምሩጽ ዘራእቲ ኣብ ሓጺር እዋን ዝኣቱ፣ ብርክት ዝበለ ምህርቲ ዝህብ፣ ከምኡ እውን ሕማማትን ደርቅን ዝጻወር ምዃኑ ገሊጹ። ኣብ መደበር ፈተነ ሓጋዝ ኣብ 3.5 ሄክታር ዝተፈላለዩ ዓይነት ብልቱግ ተፈቲኖም ዘተባብዕ ውጽኢት ከም ዝተረኽቦም ዝሓበረ ኣቶ ሳልሕዲን፣ ኣብ ሓጋዝን ዳዕሮታይን እውን ንምርምር ዘገልግል 3.5 ሄክታር ከም ዘሎ ኣፍሊጡ። ምድኳዕ፣ ምዝላይ፣ ምዕቃብ ማይን ሓመድን፣ ምቅይያር ዘርእን ግቡእ ምክትታልን ካብቶም ኣብ ምኽዕባት እቶት ዓብዪ ኣስተዋጽኦ ዝገብሩ ንጥፈታት ምዃኖም ጠቒሱ ድማ፣ ሓረስቶት ምንጩ ዘይተፈልጠን ዘይተረጋገጸን ዘራእቲ ካብ ምጥቃም ክቑጠቡ ኣተሓሳሲቡ። ነቑጣ ፈተነን ምርምርን ሓጋዝ ኣብ 2000 ዓመተ ምህረት እዩ ተመስሪቱ። ኣብ ወግረተት ንኡስ ዞባ ሽዕብ ኣብ ዳስ ከተምህር ዝጸንሐት ናይ መባእታ ቤት ትምህርቲ ንምትካእ ብዝወጸ መደብ ብዘበናዊ ህንጻ ዝተሰርሐት ቤት ትምህርቲ ተመሪቓ። ኣካያዲ ስራሕ እቲ ንኡስ ዞባ ኣቶ ብርሃን ኣርኣያ ንኤሪና ኣብ ዝሃቦ ሓበሬታ፣ ህዝቢ ኣብ ምህናጽ እታ ቤት ትምህርቲ ንዝገበሮ ኣበርክቶ ድሕሪ ምምስጋን፣ እታ ቤት ትምህርቲ ኣብ ዕብየት ተሳታፍነት ኣስተዋጽኦ ከም እትገብር ጽኑዕ እምነቱ ገሊጹ። ሓላፊ ኣገልግሎት ትምህርቲ ኣብ ንኡስ ዞባ ሽዕብ መምህር ሙሳ ኣድም ብወገኑ፣ ህዝቢ ዝገበሮ ናይ ጉልበትን ገንዘብን ኣበርክቶ ኣብ ትምህርቲ ንዘለዎ ልዑል ተገዳስነትን ንቕሓትን ዘርኢ ምዃኑ ብምግላጽ፣ ናብ ማእከላይ ደረጃ ዝሰግሩ ተምሃሮ ትምህርቶም ንምቕጻል ናብ ኣሕዳሪት ቤት ትምህርቲ ናቕፋ ከም ዝለኣኹ ኣረዲኡ። እታ ሓዳስ ቤት ትምህርቲ ብኣበርክቶ ነበርቲ ዓድታት ደንሸሊ፣ ናሮታይ፣ ዖበላይ፣ ባቕባቕ፣ ሸባራን መጽሕን ከም ዝተሃንጸት ወኪል ኤሪና ካብቲ ቦታ ገሊጹ። ኣነባበርቲ ዓዲ ኣብ ዝሃቦ ርእይቶ ድማ፣ ህዝቢ ደቁ ናብ መኣዲ ትምህርቲ ክልእኽ ጎስጓሳት ከም ዘካይዱ ብምግላጽ፣ ኣብ መጻኢ ዝትግበሩ ልምዓታዊ መደባት ንምዕዋት ካብኦም ዝሕተት ዘበለ ከማልኡ ድልዋት ከም ዘለዉ ኣረጋጊጾም። ኣብ ንኡስ ዞባ መንደፈራ ነበርቲ ምምሕዳር ከባቢ ክለውሊዕ ጉልበቶምን ንብረቶምን ኣወሃሂዶምን ምምሕዳር ከተማ ብዝገበረሎም ናይ ማሽነሪ ሓገዝን ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር መጓዓዝያ ክለውሊዕ ዓዲ ብላይ ጸጊኖም። በቲ ዝተኻየደ ኮማዊ ወፈራ፣ እቲ ብውሕጅ ተባሕጒጉ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ናብ ንቡር ከም ዝተመልሰ ወኪል ኤሪና ሓቢሩ። ኣብቲ ስራሕ ካብ ዝተሳተፉ ወነንቲ መኻይን፣ እቲ ጽርግያ ንመኻይን ኣዝዩ በዳሂ ኮይኑ ምጽንሑ ብምግላጽ፣ እቲ ገይሮሞ ዘለዉ ግዝያዊ ፍታሕ ስለ ዝኾነ፣ ነባሪ ፍታሕ ንምርግጋጽ ኣብ ዝወጽእ መደብ ድማ ኩሉ ዓቕምታቶም ኣወሃሂዶም ከም ዝሰርሑ ኣረጋጊጾም። መስመር መጓዓዝያ መንደፈራ ዓዲ ብላይ ንዓድታት እንዳ ኣማኑኤል፣ ኣረጊት መኽረም፣ ነዊሕ ዝባንን ኩዶ ጭራን ሸሓን ዘራኽብ እዩ። ነፈርቲ ውግእ እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዒላማታት ምንቅስቓስ ሓማስ ደብዳብ ኣካይደን። ኣፈኛ ሰራዊት እስራኤል ትማሊ ኣብ ዝሃቦ መግለጺ፣ እቲ ደብዳብ ካብ ወሽመጥ ቃዛ ተበጊሱ ናብ ውሽጢ መሬት እስራኤል ንዝኣቱ ገለርያታት ዕላማ ዝገበረ ምንባሩ ሓቢሩ። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ሰራዊት እስራኤል ሓያሎ ናይ ሓማስ ምዃኑ ዝገለጾ ገለርያ ከም ዝተረኽበ ኣብ ዝሃቦ መግለጺ እዩ ዝስዕብ ዘሎ። ብዘይካዚ፣ ሓይሊ ኣየር እስራኤል ከም መልሰ ግብሪ ናይቲ ካብ ወሽመጥ ቃዛ ዝተበገሰ መጥቃዕትታት ሮኬት፣ ትማሊ ኣብ ልዕሊ ዝተፈላለዩ ዕላማታት ሓማስ ደብዳብ ከም ዘካየደ ኣፍሊጡ። ዛጊት በቲ ደብዳብ ይኹን ናይ ሮኬት መጥቃዕቲ ብዛዕባ ዝወረደ ሰብኣዊ ይኹን ንዋታዊ ክሳራ ብክልቲኡ ወገን ዝተዋህበ ሓበሬታ የለን። ኣብ ምዝዛም ዝሓለፈ ወርሒ መስከረም እስራኤልን ንወሽመጥ ቃዛ ዘመሓድር ዘሎ ሓማስን ምቁራጽ መጥቃዕትታት ክካየድ እኳ እንተተሰማምዑ፣ ከም ዝበለ መጥቃዕትታትን መልሲ መጥቃዕትታትን ግን ብቐጻሊ ከም ዝካየድ ዝፍለጥ እዩ። ጉጅለ ጣሊባን ትማሊ ኣብ ልዕሊ ቃፍላይ ሰራዊት ኣፍጋኒስታን ብዘካየዶ ናይ ዲብያ መጥቃዕቲ ላዕለዎት ሰብ መዚ ጸጥታ ዝርከብዎም 34 ኣባላት ሰራዊት ኣፍጋኒስታን ከም ዝተቐትሉ ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ሓቢረን። በቲ ኣብ ዞባ ታኻር ዝተኻየደ መጥቃዕቲ ሸሞንተ ሰባት ከም ዝቖሰሉ ዝጠቐሱ እቶም ሰብ መዚ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። እቲ መጥቃዕቲ ቃፍላይ ሰራዊት መንግስቲ ኣብ ልዕሊ ዕላማታት ጉጅለ ጣሊባን ስርሒት ንምፍጻም ኣብ ዝጓዓዘሉ ዝነበረ እዋን ከም ዝተፈጸመ እዩ ዝግለጽ ዘሎ። ጉጅለ ጣሊባን ኣብቲ ዞባ ተመሳሳሊ መጥቃዕቲ ከካይድ ምጽንሑ ሰፊሕ ክፋል ዞባ ታኻር ድማ ኣብ ትሕቲ ቁጽጽር ከም ዝርከብ ይግለጽ ኣሎ። ኣብ መንጎ ሰራዊት መንግስትን እቲ ዕጡቕ ጉጅለን ዝካየድ ዘሎ ግጭት እናዛየደ ይመጽእ ምህላዉ ዝጠቐሱ ጸብጸባት፣ ግጭት ኣፍጋኒስታን ሰላማዊ መዓልቦ ክረክብ ተበጋጊሱ ንዘሎ ዘተ ሰላም ንድሕሪት ከይጎቶ ዘስግእ ምዃኑ ምስቲ ጉዳይ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንዞባ ሓጋዝ ምሩጸ ዘራእቲ ንምብዛሕ ምርምራት ይካየድ ኣሎ። ኣብ ሽዕብ ሓዳስ ቤት ትምህርቲ ተሃኒጻ። መስመር መጓዓዝያ ክልውሊዕ ዓዲ ብላይ ብህዝባዊ ወፈራ ተጸጊኑ። ነፈርቲ ውግእ እስራኤል ዕላማታት ምንቅስቓስ ሓማስ ኣብ ወሽመጥ ቃዛ ደብዲበን። ጉጅለ ጣሊባን ብዘካየዶ መጥቃዕቲ 34 ኣባላት ሰራዊት ኣፍጋኒስታን ተቐቲሎም። ዜና በዚ ይፍጸም።